ጋይስ ናይ ገብራት ተንኮል ፍጹም ኣይተኸኣለን ያበደ በቃ። ሰላም ከመይ ቀኒኹም ሓፍቶም ሱዛኒ ሰላም ክትኮኑ በብዘለኹም ኣኩርናዕቲ ዓለም ተስፋ ይገብር ሎማዓንቲ ድማ ብሓዳሽ ቪድዮ ከች ኢልና ኢና ማለት እዩ። ሎማዓንቲ ካብ ኩሉ ውፅእ ኢልና ብዛዕባ ገብራት ፅቡቅነቱና ክፉእነቱ ተንኮልነቱ ብፍላይ ሎማዓንቲ ገይርዎ እኒአ ማለት እዩ። ኦ ማይ ጋድ ምንም ማንም ሰብ ኣይሓሰቦ ኣይገመቶ ማንም ሰብ ከምኡ ይገብር ኢሉ ፍጹም ኣይሓሰበይ ማለት ኢና ሎማዓንቲ ገይርዎ እኒአ ግን ብጣዕሚ ኣነ ንባዕለይሲ ተገሪመ ማለት ኢና ኣብ ዝሓለፈ ምስ ኣኸዛ ኮይኑ ናፈላጥ ከም ዝኸዱ ይዝከር እዩ ማለት እዩ። ናፈላጥ ኸይዶም ምስጢር ክትዓቁር ከም ዘኒእዋ ሓዳር ከም ዘኒእዎም ቆልዑ ክትወልድ እሞ ከዓ ብዙሓት ቆልዑ እኮ ዳኣስ ወሊዳቶም ማለት እዩ ክትወልድ ምዃና ምናምን ፈላጥ ኣቢላ ተነጊርዋ ነይሩ። እሳም ሓቂ ከም ዝኾነ ኣሚና ያው ናይ ገብራት ነገር እኳ ነጊረኩም እንዲ ናታማ መጀመርታ ክወድእ ይውህነት ለለዋ ዕሽነት ለለዋ ግርህነት ኣለዋ ያኒ ዝተዘባረቐ ስምዒት ለለዋ ዓይነት ሰብ እያ። ሓደ በቲ ነታ ኣነዋዋሪ ክኾን ይኽእል ናይቲ ከባቢ ክኸውን ይኽእል ፕላስ ድማኒ ናይቲ ዝመፀቶ ቤና ዓመታት ድማ ናቱ ፅልዋ ክህልዎ ይኽእል ብቴለ በትፌለ ግን ዓብይ ዝኾነ ፅልዋ ወይ ድማ ፀቕጢ ኣለዋ ይኣኽዛ ማለት ኢና ያን ያህል ወላ ብነብሳሲ ተንኮል ክፋእ ምናምን ተንፀባረቕ ዓይነት ሰብ ኣይኮነትን ወይ ድማ ኣብ ውሽጣ ኣሚጣ ከምኡ ዓይነት ስምዒት ለለዋ ሰብ ኣይኮነትን እንድሕር ፈሊጠና ንቕድሚኣ ማለት እዩ። እና ጋይስ ኣብ ዝሓለፈ ሒዝዋ ክኸድ ከሎ ኣነ እንታይ ኢለኩም ነይረ እዚ ጠንቋሊ ወይ ይፈልጦ እዩ ኢለኩም ይፈልጦ እዩ ብዛዕባ እንታይ ከም ዝዕልል ብዛዕባ እንታይ ከም ዝናገር ስለምንታይ ብዛዕባ ኣርእስቶ ልዕሉ ከም ዝናገር ብዛዕባ ንሳ ዘለዋ ብሄቨር ፀባ ማንነታ ይበሃል መልክዓ ምናምን ዘለዋ ነገር ፅባቐኣ ቁንጅናኣ ገለታት ሲ እንዳለ ነጊሩ ከምኡ በለለይ ኢሉ ንዓ ኣነ ከንኣምን ናብ ካልእ ንኸይትኸይድ ንሱ እዚ ምዛም ንክንጠፋዕ ልኸዶ እንታይ ኢሉ ይበሃል ልኸዶ ስራሕ እዩ ኢለየ ኣነ ሓሲበ ከም ኣነ ማለት እዩ እና ብርግፅ ከኣስ ከምኡ እዩ እምበርካ ብርግፅ ከኣሲ ከምኡ እዩ ማለት እዩ። ናይ ገብራት ስራሕቲ ዘይምድናቕ ንፍገት እዩ ወላ ነቲ ሕማቕ ሲ ሕማቕ ክንሱ ግን በቃ ሕማቑ ሲ ተቐቢሉ ሃመይ ዓይነት ነገራት ኮይኑ ነቲ ሕማቕ ክኸድ ከም ዘለዎ ኣስተውዒሉ ለቢሙ ኣሚቱ ዝኸልስ ብልጥ እዩ ማለት እዩ እና ካብቲ ኩሉ ነገር ሃሊካ እንትን ትኸውን ለይብልካ ሲኢንካ ግን መልክዕ ዘለዎ ነገራት ክኾን ከለካ ብጣዕሚ ሓሪፍ እዩ ማለት እዩ። እና ኣብ ዝሓለፈ እንዳፈላጢ ሒዝዋ ከም ዝኸደ ነገርኩም እየ ኣነ ወላ ተኸይዱ ስልትሰብ ወይ ይፈልጦ እዩ ወይ ዓርክዩ ወይ ቤተሰብ እዩ ኢለኩም እየ ማለት ኢና ንኣኮሎም እዩ ከምኡ ወሲዱ ከምኡ ዓይነት ነገር ንክገብር ገይርዎ ማለት ባይዘወይ ኣኮሎምና ገብራት ክሞት ከሎም ኣውሎም ኣይኳዓት ኣበይንኡ መንግስቲ ሰማያት ዋላ ገሃነም ክልቲኡ ይቕበሎም ዲላ ኣይሓስቢ ብዝኸድዎ ተንኮል ብዝኸድዎ ራሕቀት ክፋእ ዘለዎም ነገራት ብጣዕሚ ሓደገኛ እዩ ማለት እዩ እና ከምዚ ኢላ ወይ ክንፋታሕ እኒአና ወይ ክንፈላለ እኒአና ወይ ከምዚና ወይ ከምዚና ናነት ጥርጣሬ ምስ ኣተወት ሕማቕ ነገራት ናብ ልሳና ክመፁ ምስ ጀመሩ በቃ ኩሉ ነገር ምስ ተወድኣ ምናምን ሓደ ምስጢር እዮም ሓሲቦም ማለት እዩ። ብዛዕርኪ ኮይኑ ባይዘወይ ተዓርክነት ኣብ ባእሲ ጥራሕ እያ ትሰርሐ ኩልትዮም ኣብ ዝኾነ ማቻ ኣብ ዝኾነ ነገር ኣብ ዝኾነ ነገር ዝኾነ ነገር እንድሕር ተሰሒቶም ወይ ዝኾነ ነገር እንድሕር ባላሽም ኮይኖም ዝኾንዎ ክነግረኩም ይክእል ማለት እዩ። በተበለ ግን ወደ ገደለው ክንከድ ከለና ጋይስ ንኣኮሎም ኩሉ ነገር ሸምዲዱ ኩሉ ነገር ለሚዱ ኣበይ ቦታ ክኾን ከኒኦ ከም ዘኒኦ ኣበይ ክኾን ከም ዘኒኦ ምናምን ኩሉ ነገራት ነጊሮም ኣስተኻኺሎም ወዲኦም ሒዝዋ ንክኸይድ ሒዝዋ ክኸይድ ድማ ብዛዕባ እንታይ ከም ዝነገር ብዛዕባ እንታይ ከም ዝሰርሕ ኩሉ ነገር ንክነግራ ያው ተመሳጢሮም ማለት እዩ። ኣኸዛ በቃ ዘይፋለጡ ብወራወረ ኣብ ዘሎ ፈላጢ ተባሂሉ ብወራወረ ትኸይድ ዘኸየደካ መንገዲ ከዓ ጌርካ ትመፅእ እንድሕር ደኣኒ ከም ካልእ ነገራት እንድሕር ተበላሸም ኮይኑ ወይ እንድሕር ኮይኖምካ ያው ብኡ ራሕቀት ክትኸደሉ ትኽእል ባይታ ክተመቻች ትኽእል ኢኻ ግድን እዩ ግን ኣኮሎም እቲ ምስጢር ይፈልጦ እዩ ብዛዕባ እንታይ ከም ዝናገሮም ይፈልጥ እዩ ዋላ ገብራት ከይነገሮ ሲ ብዛዕባ እንታይ ከም ዝዕልሉ ምናምን ሲ ይፈልጡ እዩ ምክንያቱ ኩሉ ምስጢሮም ምናምን ሲ ይፈላለጡ ስለዝኾኑ ማለት እዩ እና ክነግረኩም ኣይክእል እየ ኢል በቃ ኣልት ከሎ መጋረጃ ኣሎ ምናምን ኣፀልሚቶም እዮም ብደንቢ ኣመካናችዮም ብደንቢ እንትን ኢሎም እዮም ተፀቢዮም ማለት እዩ ጋይስ
እና ውላት ደሊ ከም ዝኾነ ይፈልጥ እዩ ውላት ክትረክብ ምዃና ሚስጥር ንገብራት በረኻ ከይዳ ትነግሮ ንሓደ ከይዳ ትነግሮ ስለዝኾነ እስታት ነገራት ክትቁጠብ ስለዘለዋ ከምዚ ጌርክለማ ናይ እንትን ሌይልኸይ ምናምን ልብሉ ነገራት ንዓኣ ኣብ ስክፍ ተሓቲሮም ወይ ድማ ሓቂ ንክተውፅእ ዝገብርዎም ነገራት ምርመራታት ነገራት ብዙሕ ነገራት ዝጠርኒፎም ማለት እዩ ጋይስ ብጣዕሚ ዝሕረቐኒ ብጣዕሚ ዘናደኒ ድማኒ ናይ ኣኸዛ ግርህነት ናይ ኣኸዛ እምነት ማለት እዩ ባይዘወይ ሓደ ሰብ እንድሕር ኣሚንካ ዋላ ይቕተልካ በቃ እቲ ምቕታሉ ሰናይ ወይ ድማ እቲ ምቕታሉ ኣባና ምስ በፅሐ ሰማሃር ዝኸውን መሲሉ እዩ ዝስምዐናና ከይዱ ማዕሮ ከምዚ ማዕሮ ውላድ ከመይ ዓይነት ሃረርታ ከም ዘኒኤዋ ከመይ ዓይነት ድላይ ከም ዘኒኤዋ ምናምን ብጣዕሚ እዩ ዝፈልጥ ገብራት ግን እስታት ነገራት ቅም ስለቢልዋ ንምንታይ ክትብል ንምስጥር ንኽትብል ንኸይተውፅእ ምስጥር ነገራት ንኸይበላሸው ናታ ህይወት የበላሽውላ ናታ መፅኢ የበላሽወላ ኣሎ ማለት እዩ ጋይስና በቴለ ግን ናብ ፈላጢ ምናምን ዘይኮኑ ከይዶም ንኣኮሎም ከይዶም ፈላጢ መሲሉ ህቡብና በለ ምናምን ትክናዕጠነ ምናምን ገልታት ዕንጨይቲ ዲዋላ ናይ ስምዕዛ ምናምን ናይ ቀላሚጦስ ረጋፍ ገለ መለ ኣኻኺዩ እና ከምዚ ገይሮም መፂኦም ምስ ኣከሎም ድማ ተራኺቦም ሽቶኦም ከም ዝወቕዑ ብዙሕ ነገራት ክበላሾ ዝነበረ ከም ተስተኻኸለ ናብ ልባ ከም ተመለሰት ምናልባት ብዝኾነ ይኹን መዓልቲ ናይ ግዜ ጉዳይ ክኸውን ይኽእል እዩ እምበር ኢላ ሸለል ንኽትብሎ ብቻ ዘወዝሮ ግን ዘለዎ ድባባት ነገራት ንክህልዎ እንትን ኢሉ ቀሊል ዝበሃል ፅልዋ ወይ ድማ ተፅዕኖሲ ኣይኮነን ማለት እዩ በቴለ ግን ገብራት ዋላ ከምዚ ይግበር ሕማቅ ስራሕቲ ይስራሕ እምበር ብኡ ልክዕ ደኣ ከም ዘጋጥመና ንሕና በቃ ናይ ልብና ንፈትዎ ሰብ ንከምዝን ሕማቅ ነገራት ይሓስብ ከም ዝኾነ ወይ ድማ ሓደ ነገራት ካባና ህገወጥ ውጪ ይሰርሕ ከም ዝኾነ ምናምን ነገራት ዘንፍፍ እዩ ማለት እዩ ጋይስ እና በቴለ ግን ናብ ፈላጥ ምኻድ ጥቕሚ የብሉ ከስቢ የብሉ ምራት ናይ ጭኑ ክኸውን ይኽእል እዩ ብሓፈሻ ግን ተመራፂ ይኾነን እምበርከሲ ብነብሱ ለስፅቡቅ ስለለ ይኮነ ያው ተስፋ ይገብር ድማ እንትን ክኸውን እስታት ወዲኦም ናብ ፈላጢ ከይዶም ምናምን ምስ ኣኮሎም ድማ ናይቲ ፈላጢ ኣኮሎም ከም ዝነበረ ከም ዘደናገራ ትክክለኛ ከም ዘይኮነ ክትወዲ ክልብል ቃል ሓሶት ከም ዝኾነ እግዚአብሔር ዳይ ተሓወሶም ብምስጢር ተውፅኢኺ ሓሻዊት ኢኹሞ ኣይተውፅኢ ዓቁምዮ ንምባል ዝተኸደ ርሕቀት እዩ ማለት እዩ ጋይስና በቴለ ግን እዚ ኩሉ ነገራት ወዲኦም ናብ ገዛ እናመፁ ራሄል ምስ ሓዋ ናብ ገዛ እንዳመፀት ኣኸዛ ብዛዕባ እዚ ምስጢር ከቢድ ዝኾነ ምስጢር ወፂኡ ሰሚዓቶ ኔቶ ብዛዕባ ንሱ ማዛ እንታይ ኢላ ተይና ክንሰምዕ ምናምን ንብሉ ነገራት ያው ሓቢርና ክንሪኦም ኢና ኢለ ተስፋ ይገብር ሓድሽ ዝኾንኩም ሰብስክራይብ ምግባር ኣይትረስዑኹም ሰብስክራይብ ዝገበርኩም ላይክ ምግባር ኣይትረስዑኹም ያው ብዙሕ ተማሂርኩም ወይ ድማ ተዘናጊዕኹም ክትኮኑ ድማ ተስፋ ይገብር ጋይስ ኣብ ቀፃሊ ድማ ቆንጆ ዝኾነ ቪድዮታት ብፍላይ ድማኒ ምስ ገብራት ምስ ጨርጊ ለሎ ነገራት ኣሰሓሓቢ ፅባሕ ክረኸቡ እዮም ከመዮም ኩሉ ታዮም ክሰርሑ እዮም ሓሊፍና ክንሪኤና ፀኒሕና እንታይ ዝበሃል ብሓጎስ ፀኒሕና ክንሪኤና ማለት እዩ ክስካብ ሽዑ ግን ተሰናይና ኣኹም ኩለኩም ይደሊ ባይ